ኢራን ንግዳያት ነፋሪት ኡክራይን ካሕሳ ከም ዘይከፈለት ተፈሊጡ። ሽወደን ንሕማም ቫይረስ ኮሮና ከም ሓደገኛ ሕብረተሰባዊ ሕማም ከም ዝመደበቶ ተፈሊጡ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ኢልኩም ቀኒኹም? ሎሚ 3 ለካቲት 2020 ዓመተ ምህረት እዩ። ንሎሚ ዝተዳለዉ መደባት ሒዘልኩም ቀሪበ ኣለኹ። ዝርዝር ዜና ኣርእስታት ክትሰምዑ ጸኒሕኩም፣ ናብ ዝርዝር ከሕልፈኩም እየ። ኢራን ነታ ኣብ ዝሓለፈት ወርሒ ወቒዓ ዘውደቐታ ናይ ሲቪል ነፋሪት ግዳያት ንዝኾኑ ሰባት ዝውዕል ካሕሳ ስጋብ ሎሚ ከም ዘይከፈለት መንግስቲ ሽወደን ሎሚ ሓቢሩ። መንግስቲ ሽወደን ኣቐድም ኣቢሉ እቲ ዝወሃብ ካሕሳ ንኹሎም ግዳያት ብማዕረ ዝተገመተ ክኸውን ከም ዝደልይን ንመንግስቲ ኢራን ጠለብ ከም ዘቕረበ ሚኒስትሪ ጉዳያት ወጻኢ ሽወደን ሓቢሩ ኣሎ። ኣቐድም ኣቢሉ ብዚ ሰሙን እዚ ኢራን ንግዳያት ዜጋታት ኡክራይና ዝውዕል ካሕሳ ርእይቶ ናብ መንግስቲ ኡክራይና ከም ዘቕረበት ይንገር። ስጋብ ሕጂ ሽወደናውያን ኣብ ሽወደን ዝነብሩን ወሲኽካ 17 ሰባት በቲ ሓደጋ ከም ዝሞቱ ዝፍለጥ ኮይኑ፣ ሽወደን ምስ ካልኦት ግዳያት ዝኾኑ ሃገራት ብሓባር ኮይና ኢራን ቅልጡፍን ምዕሩይን ካሕሳ ክትከፍል ይሰርሑ ከም ዘለዉ ጸብጻባት ኣረጋጊጾም። ኣብ ቻይና ዝተጀመረ ብኮሮና ቫይረስ ዝተሰመየ ሓድሽ ለበዳ ኣብ ሽወደን ከም ሓደገኛ ሕብረተሰባዊ ሕማም ተባሂሉ ብመንግስቲ ከም ዝተመደበ ብወግዒ ተኣዊጁ። እዚ ውሳነ ዝተወስደ በዓል መዚ ጥዕና ህዝቢ ንመንግስቲ ብዘቕረቦ ጠለብ መሰረት ኮይኑ፣ ዝተመሓላለፈ ሕማም ከም ሓደገኛ ሕማም ተመዲቡ ክስራሓሉ ከም ዝኾነ ሚኒስተር ማሕበራዊ ጉዳያት ሽወደን ኣና ሃርልግሬን ኣብዚ ቀዳመ ሰንበት ኣብ ዘካየደቶ ጋዜጣዊ ዋዕላ ኣፍሊጣ። ድሕሪ እቲ ዝሓለፈ ዓርቢ ኣብ ሕክምና ዮንሾፒን በቲ ለበዳ ከም ዝተጠቕዐት ዝተረጋገጸ ሓንቲ መንእሰይ ስዒቡ፣ ሰበ ስልጣን ሽወደን ብዛዕባ እቲ ሕማም መዓስ ብኸመይን ካብ ሰብ ናብ ሰብ ከም ዝመሓላለፍ ዓለም ለኻዊ ውድብ ጥዕና ንጹር ዝኾነ ስነ ፍልጠታዊ ሓበሬታ ክህብ ጻውዒት ኣቕሪቦም ኣለዉ። ብምኽንያት ሕማም ካብ ስራሕ ጠጠው ንዝበሉ ሰባት ዝኽፈል መተካእታ ደሞዝ ንዝጸንሐ ሕጊ ዝልወጠሉ መንገዲ ክርኢ መንግስቲ ንሚኒስተር ማሕበራዊ ውሕስነት ትእዛዝ ከም ዝሃበ ተፈሊጡ። እቲ ቅድሚ ሕጂ ብሰንኪ ሕማም ካብ ስርሖም በኺሮም ካብ ቤት ጽሕፈት ማሕበራዊ ውሕስነት ማለት ፎርሸክሪንካሳ ን180 መዓልታት ደሞዞም ምስ ተኸፈሉ ናብ ሞያ ስርሖም ወይ እውን ናብ ካልእ ሞያ ክፍትኑ እንተዘይኮይኑ ክፍሊት ክቋረጽ ዝገብር ዝነበረ ሕጊ ብዙሕ መረረን ከምኡ እውን ኣብ መነባብሮ ዜጋታት ዘየድሊ ሳዕቤን የስዕብ ብምህላዉ መንግስቲ ነዚ ንምቕያር ምምሕያሻት ክገብር ከም ዝወሰነ ሚኒስትር ማሕበራዊ ውሕስነት ሽወደን ኣርዳላን ሻካራቢ ንሬድዮ ሽወደን ሓቢሩ። ብመሰረት እቲ ክቕየር ተባሂሉ ዘሎ ተኣፋፊ ሸነኽ እቲ ሕጊ ኣብ ክንዲ ንሓደ ሕሙም ወይ ናብ ስራሕካ ወይ ናብ ካልእ ሞያ ፈትን ዝበሃል ጉዳዩ ምስ ሞይኡን ዓይነት ስርሑን ብቑዕነቱን ብዝዛመድ መገዲ ክረኣይ ከም ዘለዎ ዝድንግግ ከም ዝኸውን ክፍለጥ ተኻኢሉ ኣሎ። ሽወደን ንኣፍሪቃዊት ሃገር ታንዛንያ ካብ ትህቦ ዝነበረት ሓገዝ ከም እተጉድሎ ሚኒስትሪ ወጻኢ ጉዳያት ሽወደን ሓቢሩ ኣሎ። ምኽንያት መንግስቲ ታንዛንያ ኣብ ቀረባ ግዜ ኣብ ዴሞክራሲያዊ ምሕደራ ምኽባር ሰብኣዊ መሰላትን ብዝኽተሎ ዘሎ ሰንኮፍ ኣተሓሕዛ ከም ዝኾነ ሚኒስተር ወጻኢ ምትሕግጋዝ ሽወደን ፔተር ኤሪክሰን ንማዕከናት ዜና ኣብ ዝሃቦ ሓበሬታ ክፍለጥ ተኻኢሉ። ሽወደን ንሃገራዊ ልምዓት ታንዛንያ ካብተን ቀንዲ መሻርኽቲ ብምዃን ኣብ ዓመት 800 ሚልዮን ክራውን ክትልግስ ከም ዝጸንሐትን ሕጂ ግን ንዝመጽእ 5 ዓመታት ካብቲ ዝወሃብ ሓገዝ 200 ሚልዮን ዓመታዊ ብምጉዳል ከም ዝወሃብ ክፍለጥ ተኻኢሉ። ታንዛንያ ብጽበት ዴሞክራሲያዊ ምሕደራን ግህሰት ሰብኣዊ መሰላትን ክትክሰስ ዝጸንሐት ሃገር ከም ዝኾነት ጸብጻባት የመልክቱ። ክቡራት ተኸታተልቲ መደብና፣ ንሎሚ ዝተዳለዉ ዜናታት እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መደብ ስጋብ ንራኸብ፣ ሰላም፣ ደሓን ቀንዩ።